ኣብ ሃገረ ቤልጅየም ዝሓለፈ ወርሒ ዝተኻየደ ሻምፒዮን ዓለም 2021 ኤርትራ ንመጀመርታ ግዜ መዳልያ ናይ ዝውድድር እዚ ዓቲራ ኣላ ብመንገዲ ኤርትራዊ ተቐዳዳማይ ቢንያም ግርማይ እዚ መዳልያ እዚ ኣብ ናይ ትሕቲ 23 ዓመት ዝተረኸበ ኮይኑ ኤርትራ ኣብዚ ውድድራት እዚ ዝነኣድ ተሳትፎ ከም ዘበርከተ ድማ ማዕከናት ዜና ተኸታቲልኩም ኢኹም ስለዚ ቢንያም ግርማይ ዝሓለፈ ቀዳም ኣብ ሃገሩ ተመሊሱ ድሙቕ ዝኾነ ኣቀባብላ ተኻይዱሎ በቲ ዘመዝገቦ ናይ ቡር መዳልያ ዓወት ስለዚ ንዑን ካልእን ምክንያት ብምግባር ሎሚ ነዚ ብሉፅ ዝኾነ ተቐዳዳማይ ኣብ ስቱድዮና ብምዕዳም ጋሻ ናይ ዘተ ስፖርት ክኸውን ዓዲምና ያሉና ምስ ዝገበርኩ ዕላል ክስዕብ እዩ ተኸታተሉ كم كبرات عزبتي كم تقدم تقصكو حجي قاشاي زلو اب شامبيون عالم كرتشحن 20 حدن اب هاجر بلجيم ستان قدام ناي تحت 23 عامت نيرترا بوخري ميداليا زمصالا عبي زغونه تقدادماي بينيام غرماي نعي قاشاي زلو بينيام غرماي كم تقدم زحبركم مس بلجيمايت كلوب انترماش وانتي زصاوت وي كاز قرادم تقدادماي بينيام انكو عبد الحان مصخا كو حغوسنخا حغوساكم كاره حنصنا رايت كبرت هابلنا مو بمقصال بطعمي بتي زرخبكايو نسخا كان ولقه تقدادماي تين هاجر زمصخايو عبي زغونه عاودكا طعمي دسيلوناي انقع عزاب قعكا لعل خلوخا دس زبلني نزي بحد معلت زمصخايو عاوتا يكونن بزح واغا كفيل كالوخا صنحنا كنمصو سلازخنا امسكينه ويكا يوهانا يغليصه نافت حتوتاتي كاتو سلازدولخي مو اسك عامي كم زوان ويكا زحالف عامت كم زوان قال محتت غيرنيرن سخاب زيت سبورت شعو تقدادماي فرنسايت كلوب ديلكو يخانيركا اسكي حجقا مس بلجيم يتحدث كلوبكا ناي عباي زغنت غانتا مسالخا بغميت مسرح مسغار تفصيمو هندبس تفصمي دي ويس مصنعات غيركا ميديا خا تحبر زيد لخا قسيلكا فصيمكا هو مجمرتان لهابكمني بلب مسجن بمقصال دارغا غونو بمصنعاتن هندبتن يدارغا نيرو سلامتاي مسديل كون 4 عام دصنح وعل نيرني كساب 2024 بدحريو بزغبرنا وددرات ولا بس نبرنا افريكان بيست افريكان رايدرز تشلمكو قال قدميون دغوركو وددرات مستنعب بيت وورد تورغانتات تم تخركب جميره بدحريون كزارارب جميره مس ماناجري مالتي مسانا تجزانا كخمي دبل حطوتات مصيني بدحريون ديلكو قرب مسناي فاينانساوي غداي دغاطما نعداغا ختوردني حاتيتا مالتي شعوب زمص نصاوعيت انا خا مسغله غانتات نقلتشن 21 انت زيكونس 23 اتليس ولا ودلو منقدسني نا ورلو تورغانتا نخدلو يحس وي زراربت لنوركو مس ماناجري بخمس جمره ايو هاندبت شعو امونغو سيزن اقوارصكا غانتا خدكيد بوزح اي كال نيرو اي نبرن بزنبرن اي سي اي غنزب حاتيتوم بنبره موقعت نايتن غانتات مالتي امونغو فريسكا كونترات توزت خونكا وعلنتا غانتاون كتكفلالكا مالتي بخمس تجبره قدنا دليموني بمنبارهم دما كفرق وعلي افريسوم كتصمبرنو سام كيلوم انتر مارشا مالتي رايت مو نبزع عباي غانتا ولا ابازلو تقدادمت تاريخهم اب تور دي فرانس قال ولا تعبيتي تورات زولتن ثلاثه عبيت تورات نبلن او سموم زنوقو مسكالوت كلبات بومخان سلازي عبيتي تتصاوتيوم عبيت قدادمتي كوم دما عباي غانتا اسكا كتاتون كلخمو كمي تصنحكا ناي ديلكوس نبرن ناي زي انترماشا هو في اللي يالو عندي كل جزء من اشتي غانتان اب وورلد تور غانتان كتير كلها في اللي يالو بكل مالتي بتصوتا بتتصاوتي بسلطنتي ببروجرام فليدبلي مسنا عالماوي درجه بكل خاطاتو نفتا غانتا بحفشا في اللي نير وي
ግን ትፍልልዩ ከም ዝበልኩ ውድድራት ኣብቲ ውሽጢ ጋንታ እዩ ኣብ ኣኻዶም ፅኦ ፍልልይ ብዙሕ ኣይኮነን ሞር ክትነፍዕ ከም ዘለካ ጥራሕ እዩ ድሕበረካ ስዩ ከዓ ክኸውን ደለዎ ካብ ማእከለይትን ዓባይ ክሰክር ከለካ ብቕዓትካ እውን ከምኡ ክውስኽ ከም ዘለዎ ብከምኡ ተዘራሪብና እውን ምስ ሓላፊ ናይታ ጋንታ ን3 ዓመትን ፈረቓን ውዕል ዘፅንሕ ማለት እዩ ምዛ ናይ ፍርቂ ሲዝን 21 ነበረት ምስኣን ን3 ዓመት ክሳብ 2024 ዘፅንሕ ብከምኡ ዋላሶም ናይ ነዊሕ ኮንትራት ክውኒ ተሰማሚዖም ነዊሕ ደረጃ ወይ ነዊሕ ዝጠመተ ፕሮግራም ክንገብር ከም ዘለና ተዘራሪብና ፅቡቅ ፕሮግራም እዩ ነይሩ ንዛ ወርልድ ሻምፒዮን ሓዊስካ ማለት እዩ ስለምንታይ ቤልጅየም እዩ ነይሩ ታጋንታ እውን ቤልጅማዊት እያ ኣብቲ ጥቃ መደበራ እውን ድግበር ነይሩ ትውድድር ስለዚ ኣነ እውን ከምዚ ኢለ ወርልድ ሻምፒዮን ክፃወት መደብ ኣለኒ ክዕወት እውን ተስፋ ገብር ምስ ዘላ ሃገራዊት ጋንታ ፅቡቅ ብቕዓት ስለዘለና ብከምኡ ተዛሪብና ነዊሕ ሓሲብና ስቲል ክሳብ ሕጂ እውን ፍልልዩ ዓብዩ ንዓኻ እውን ሞራል ሓቦ ንኾነካ ካብ ሓደ ደረጃ ናብ ሓደ ስቴፕ ክንውስኽ ከለኻ ኣብዛ ጋንታ እዚኣ ብምእታው ኣዝዩ ከዓ ዓብዪ ዝኾነ እምነ መሰረት ዘንበረ ዓወትካ ኣመዝጊብካ ኢኻ ንኣብነት ኣብ 3 መስከረም ኣብ ክላስ ግራንድ ፒስኮን ዶውስ ኣብቲ ውድድር እቲ ንዓበይቲ ተቐዳደምቲ ብዘደንቕ ቅፅበታዊ ውድድር ረቲዕካ ኢኻ በኽሪ ናይ መድረኽ ዓወት ኣመዝጊብካ እስከዚ ዓወት ምስተመዝገበ ሓዳስ ክለብካ ከመይ ነይሩ እቲ ኩነታት እስኪ ንዓኻ ዝነበረ እዋ እዛ ሓዳስ ክለብ ብጣዕሚ ፅብቕቲ ኩነት እያ ኮይናት ንዓይ እውን ውድድር ይድፈሎም ኩሉ ምስ ሓዳሽ ክለብ ኣብ ፖላንድ እየ ጀሚረ ናይ 7 መዓልቲ መጀመርታ ውድድር ጀመርኩላ ገለገለ ወሃበን ነይሩ ንዓይ ሞር ኦፖርቹኒቲ ክዕወተሉ ድኽእል ስቴጃት ነይሩ ድሓን ዝኾነ ሪዛልት እውን ኣምፅ ነይረ ብኡ ኣብዛ ካልአይቲ ዝገበርክዋ ውድድር ቀዳማይ ደረጃ ብመሓዘይ ንዓይን ጋንታይን ዓብዪ ኮንፊደንስ ኮይናትና እሶም ኣባይ ሞር ኮንፊደንስ ሕዲሮም ኣነ እውን ኣብ ደቂ ጋንታይን ኣብ ጋንታይን ሞር ተኣማንነት ገይረስ ክዕወት ከም ዝኽእል ኣሚነ ማለት እዩ እሶም ከዓ ብሓፈሻ ቀንዲ ዝቶም ጋንታ ብምምፀይ ናፍታ ጋንታ እውን ሕጉሳት እዮም ነይሮም ስለምንታይ የድልዮም ነይሩ ናይ ስቴጅ ዓወት ኣብ ፍራንስ ነይሩ እቲ ኢንተርማርሼ እውን ናይ ፍራንስ ካምፓኒ ስለ ዝኾነ እሱ ስፖንሰር ዝገብረሎም ስለዚ ተዓወት የድልዮም ነይሩ ኣብኡ ብምዕዋተይ ዋላ ነቶም ጋንታ ንብድሕሪኡ ዝነበረ ውድድራት ዳርጋ ኩሉ ድመፀስ ሸፈነስ ናባይ ድውሃብ ነይሩ ኣነ እየ ከም ሊደር ኮይኑ ድኣቱ ነይረ እታ መዓልቲ እቲኣ ብጣዕሚ ኣገዳሲት መዓልቲ እያ ነይራ ንኽልቴና ማለት እዩ ንዓይን ንጋንታይን ስለዚ ዓብዪ መድረኽ ከዓ ኮይናትኒ ኣብ ጋንታይ ፅቡቅ እሞ ኣብ ማሕበራዊ ሚድያታት ከም ዝተኸታተልኮ ወላ ኩሉ ኤርትራዊ እቲ ንዕኡ ክከታተሎ ዝኽኣለ ኣብኡ ዝረኸቦ ሓበሬታ ዓብዪ ዝኾነ ሸፈነ እዩ ነይሩ ብጣዕሚ ኻ ከም ዜጋ ደስ ዝብለካ ነቲ ነገርቲ ክትዕዘብ ከለኻ ከመይ ነይሩ ናይ ሜድያ ሸፈነ ንዓኻ እዋ ኣብቲ ሽዑ ግዜ እኮ ብጣዕሚ ሜድያ ካብ ጋንታ ድቕይራላ ትሕዘ እቲ ናይ ማስ ሜድያ እንዳዓበየ ይመፅ ማለት እዩ ብኩሉ ኣባይ ደለዎም ዋላ ኩለን ማስ ሜድያ ነናይ ሃገረን ብፍላይ ናይ ቤልጅየም ነበረ ብዙሕ ድኾነ ሸፈነ ጌረን ኣባይ ይዛረባ ነይረን ምስ ተዓወትኩ ድማ ብብዝሒ ማለት እዩ ኢንተርማርሼ ከሲባ ድብል ናይ ብዙሕ ዜናታት ዋላ ንዓይ እውን ድወለኒ ኢንተርቪው ሓቱን ነይሮም ስለዚ ኣብ ማስ ሜድያ ዓብ ሸፈነ ረኺበ ዋላ ሓንሳብ እውን ንዓኻ ሞር ፀቕጢ ኮነካ እዩ በቲ ሓደ ሰደልካ ወይ በቲ ክፍት ምሰበልካ ማስ ሜድያ ኩሉ በኣኻ መሪኡ ክትሪኦ ከለኻ ገለ ፀቕጥን ገለ ሓጎስ ወይ ሞራል ከዓ ስማዓካ ሓንሳብ ብሓፈሻ ግን ብጣዕሚ ብዙሕ ሸፈነ እዩ ተዋሂቡ ነይሩ ኣብ ማስ ሜድያ ስለዚ እቲ ዝህቡኻ ነበረ ሸፈነስ ሲኤጋርካ ክሕዝ ይኾን ሲኤጋርካ ማሳጅ እዩ ዝገብር ነይሩ ከም ተዓዘብኮ ማለት እዩ ምክንያቱ ክሳብ ኣብዚ ዓብዪ ዝኾነ ናይ ወርልድ ቻምፒዮን ኤርትራ ብሓፈሻ ኣብዚ ናይ UCI ውድድር ዝኾነ መዳልያ ተምፅእ ኣይነበረትን እቲ ብሉፅ ተሳታፍነታ ነይሩ እዩ ናይ ኣፍሪቃ ብዘይ መጠን ሕቶ የብሉን ኣብኡ ዓብሊላቱ እያ ኣብዚ ግን እቲ በኽሪ ዘበለ መዳልያ ሞኻ በኣኻ ኣብ ከምዚ ዘለኻዮ ብቕዓት ወይ ከዓ እቲ ጥርዚ ዝኾነ ደረጃ ብምርካብ ብጣዕሚ ፅቡቕ ስለዚ ናይቲ ሜድያሲ ሓይሊ ነይርዎ ንምባል እዩ እስከ ናብዚ ናይ ሻምፒዮን እዚ ናይ ቤልጅየም ዝነበረ ማለት እዚ ናይ ወርልድ ሻምፒዮን እታ ፀወታ እስኻ ካልኣይ ደረጃ ዝሓዝካላ እስከ ናብዛ ፀወታ ክትኣቱ ከለኻ እንታይ ትሓስብ ነርካ እዋ ብዛ ፀወታ ክንኣቱ ከለና ብሓፈሻ
كابزون كلنا عمت تحالف هذا قبر كون زي أمور تقديرات اللي مثلا همزنا عدر داني تقدر يكونس كجبر إخيلي إلنا كلنا بحافة شمالتي مستنبرنا بقعد تزيد تعودنا دبلي تقند حتى دمتك ولا قد حسبه ولا خسخة تعودنا كل جزية حزنا ويحسبنا ورأتنا سلزو خنا مور تقطني روا كجبر كم زلني خان نفسي مور بريشر جرا كعوت نخخل وين خعوت كم زلنا سني نفسي تقط جرا لا بحف الشقة بزح من دلاوات جرنا لينا فلاي كاب عامد حزنا هاي تجبرنا عند توين سرمبا بزح من دلاوات جرنا فلاي الشقة أبتخبا بتجبرنا برودر ببزحي يجبرون يرى صبغ عوتات كأم تعلن يرى كأمر ما بت ما سميرات بالكاو دارجة مستم قدامات سلسة حموش دي تسريع يرى كسعر خيل تباهيله بقون عها تقدر قبل كله كسعر ديها كميو دلو مدرنا هجراويت كان تخميو أبيهم كترمعوا ثمانين كتعوتوا ولا زن معلول تقدر قبل الكاي بحف الشاقن مست مجمر تانا مخانو تساتف تنبرت ولا درت خوينا ويتعوتس بوزة حيكون النيرو جيكن تساتف تحليفو سني مستهم تعود حموش تختوت تقولها قد متصوتها ليست عها ولا قلت تقدر فترة الكالو قند حنا نيرنا بحف الشخص يقوله تاناتنا نبرت جروب بتاعم تبغى نيرا حموش تاني مالتي أندر 23 كمون كل ما سلت أنتنا دخلنا تقطينا برنا ولا حنا ومقعدنا تبغى سلنا برنا أي كم تدل سني بوز حبر سنة تنايم كن عوض كم نقل طرحنا نفسنا تينايم منا أتينا الرأي تاني مودعتها تا كتوتها وددر جيركا تناي كلاي درجة بوتا خزو حسكلا سكي تي متقعتك تقبرلو زوسن كايو مخاتي نابتا حنصاص قرب كل خز نبره هموت سكي كمين يرنعخ هو تا هموت يا ذكرى خلقو كبار هموت يعني حاجوسن أمزناي فولي نجار أنا يسمبار عينت قبر الله أتي فينيشين لاين قريبة ون كلا يكرقص تقدم هذا لون قدمي له جي كم دا تخوري له خو كلا ينبزي قدامي كاري له كلتا سكندي غيرنا أتي قدمي عندي نوع تتركوا خا إلى الحاسبة مورس السعجن كلا يوم ساعة ولا سني قري مني إن شاء الله ولا أنس كأمنا كألكم مسود أنا حنتات شوس ده كم زم شاء الله تخور سوري تودد اللي هو أنت سمعني روح ساب كله أبتبوريم دي مالتي مستنا بري إرتراو معارك ندي بز حساب نيرو كلهم تتصاوت دي دهرجع بعر 4 يوم تتصاوت سني كساب تات تودا لاست لاب سني دلهم عقم سارح ميبون أنا ونافت مود أتاسني قال حلفنا تسكيمة كعوض كم زلنا ولا نعومون فرج عرم سني كنا رأي كم زلنا سني إذا كله مش حلفه جن تهمت عندي كسب تحنت رجيت أولا مش حلف كوسني فولي حجوس ينيرو حجوسن كلتيو مالت ولا أنا ونفسي يوم كم سربرايز كوينة وكلاي أعطيسني مدالة تشيلي مالت ديلس بوزح بتعمل فليت معلتي يعني بتعمل كم سنة عخا كوم زجات أما أب إيرترا نيرترا ونكا بتعمي أب تاريخ مشكلتها أزياء عزستي قات أمي يعني را زمزول العمت زبلت زخونة درجة خا كتمت مخان كخان أمن مالتي حجي أبزينا UCI أبزي سومنزي كن مجال معلتات نتمر بحوريتات وكيسة زبولكو أمنا تحت 23 عامت هاجرت كانت بلجيم بسسشن 726 نتوي أب كلمة الله إرجاها ب 500 كلتن نتوي أما بل 15 تسريع الله أزياد بزح نتوي درجات زليلة أو نزنا جرزي متسعته زلا بتي استمزج بعوض كاب أفريقيا إيرترا يا مراحل زلا بوركينا فاسو دوب أفريقيا موريشيوس ألجيريا أوغندا رواندا كاميرون موروكو كم نتونا بلنك 17 درجة حيزونو زلوان ولا بناي ولكي خاب تعزوكو ما بين 210 درجة ب 424 نتوي أو لغا كساب أبزي كساب زحلف الصوم زتعزوكو بتاع عبي زغنا عبيتي مخامس تي زلو هلو كونتات هلو بقعت نكالو تقدادم تخا أبقمت بمتاو مارجي سكا حدا وان ندحيت أمريكا كملسا كامو شعو كتملسا لي حدا وان بينيام زنوبرو ولا ماونتين بايك تقدادا ماي كوينو جميرو خون
ድሕሪና ዋስፔ ኮዲ ክመጽ ብድሕሪኡ እንታይ ይኽብል እስከ ምዚ ናይ ብቐዳማይ ዝተመስገበ ዓወት ብምዝማድ ቢንያም ዝኸዶ መንገዲ ሕጂ ዝወፅሖን እንታይ ሓሊፉሉ ቀሊሉ እዩ ዝዓወት እዚ ምክንያቱስ ክንፈልጥ ስለ ዝግባእ እወ ኩሉ ግዜ ቀሊል ኣይኮነን ድኾነ ድመጽእ በብ ደረጃ ዓወታት ማለት እዩ ኩሉ ነናቱ ጻዕሪ ነናቱ መስዋዕቲ ይሓትት እዩ ብሓፈሻ ብናተይ ክሪኦ ከለኹ ብዙሕ ነዊሕ መንገዲ ኮነ ነይሩ ሓፂር ነይሩ ግን ኣብዚ ሓፂር መንገዲ ኩሉ ደለኒ ዓቕምን ደለኒ ኩሉ ናይ ዕረፍቲ ናይ ትሬኒንግ ግዜን ወላ ሓንቲ ከይጉደልክ እየ ዝሰርሕ ነይረ ከምኡ ድማ ኩሉ ብስድራይ ብሕዋተይ በሰልጠንተይ ብኩሉ ድወሃበኒ ነገራት ዋላ ምትብባዓት እዚ ኩሉ ተሓዊሱ እዩ ብኣይ ድኸውን ድበሃል ናይ ሳይክል 100 እየ ድገብር ነይረ ክሳብ ዝሕጂ ሰዓት ማለት እዩ ብሓፈሻ ኩሉ ትሬኒንግ ጥራይ ኮንካ ትገብር ናይ ዕረፍቲ ግዜኻ ኣመጋግባኻ ኩሉ ብሓፈሻ ማለት እዩ እዚ ድሓዘ እዩ ነይሩ ከምኡ ድማ ትሬኒንግ ኩሉ ሰብ ትሬኒንግ ብግቡእ ክገብር ኣለዎ ብግቡእ ከዓ ኩሉ ናይ ዕረፍትኻ ስለዚ ብዙሕ መስዋዕቲ እውን ከፍ ኢለሉ እየ ብሽክለታ ኩሉ ነገረይ ንብሽክለታ ጥራይ ድዎ ነይረ ክሳብ ዝሕጂ ግዜ ብሓፈሻ ጽቡቕ ግዜ ኢኻ ነይሩ ድኾነ መሰናኸል ክሳብ ዝሕጂ ጋጠመን ኣምላኽ መስገን ብጽቡቕ እየ ድሓልፍ ዘለኹ ይዝከረኒ 2015 ዳንኤል ተኽለ ሃይማኖትን መርሃዊ ቅዱስን ክኣቱ ከለዉ ከምዚ ሕና ትማለ ቀዳም ማውንቴን ገይሮም ዳዓጀቡና ኣነ እውን ሓደ ካብኣቶም ማውንቴን ገይረ እየ ድዕጅቦም ነይረ ማለት እዩ ሕጂ ኣብ ውሽጢ 6 ዓመት ይኣክል እውን ከምዚ ኢልካ ስኻ ተዓዊትካ ማውንቴን ክትሪኦም ከለኻ ነብስኻ ዓበይ ሓጎስ ዝስማዓካ ነዊሕ ግዜ ይኮነን ሓፂር እዩ ማለት እዩ ዝሓለፈ ኩሉ ነገራት ስኒ ብዙሕ ፃዕርን ሓርኮትኮትን ድሓትት እዩ ነይሩ ብናተይ መንገዲ ማለት እዩ ሃቂ ክቡር ፕሬዚደንት ኢሳያስ አፈወርቂ ኣብ ሓደ ኣጋጣሚ ዝተዛረቦ ናይ ብሽክለታ ደረጃ ኪኖ ኣፍሪቃ ብዓለም ደረጃ ዝሕሰበሉ ግዜ ኣኺሉ እዩ ስለዚ ናብኡ ኢና ክንመጣጠር ዝግባእ ኢሉ ነይሩ እዩ እዚ ሃገራዊት ጋንታ ኣብ ናይ ኣፍሪቃ ውድድራት ተዓዊታ ድሕሪ ምምፃእ ንተቐዳድምቲ ኣብ ዘመሓላለፎ መልእኽቲ እዩ ስለዚ እዚ ድማ በኣኻ ነቲ ምንየድ ይኾንስ ነቲ ንሱ ዝተዓዘቦ ኩሉ ኤርትራዊ ድማ ዝፈልጦ ሕልሚ ዝመስል ነበር እሞ ግን ጋህዲ ዝኾነ ዓወት በኣኻ ዝመፀ እዩ ስለዚ ፕሬዚደንት ኢሳያስ ንዓኻ ረኺቡ ከተባብዐካ ምኻት ከምኡ ዕድመ ተተብል እስከ ንዓኻ ከመይ ትዝክሮ እንታይ ዝኾነ ጠውላሕታስ ነርካ በዚ ዝሓለፈ ቀዳም ዝነበረ ድሙቕ ዝኾነ ኣቀባብላ ንዓኻን ነቶም መቀዳድምትኻን ብምልኦም ዝተኻየደ እወ ብሓፈሻ ኩሉ ማለት እዩ ዋላ ብደገ ምስ ተዓወትና ብኩሎም ኤርትራውያን ዝገበሩልና ቲፎዞ ይኹን ቅባል ዋላ ድራር ብጣዕሚ ፅቡቕ ነይሩ ኣብ ኣስመራ ምስ መፃና ግን ፍሉይ ነገር እዩ ማለት እዩ ነይሩ ኩሎም ስድራኻ ዓበይቲ ሰበስልጣን ኣኪቦም ከተባብዑኻ ከለዉ ዓብዪ ሞራል ንዓኻ ንብድሕሪ ሕጂ እውን ሞር ካብኡ ንላዕሊ ክትፅዕር ከም ዘለካ እዩ ተስፋ ደግብረካ ብሓፈሻ እውን ከይድና ምስ ፕሬዚደንት ተረኸብናሉ ዝነበረ ምቅባል ዋላ ዝነበረ ሞራላት ብጣዕሚ ደገፍ ዘለዎ ወይ ሓቦ ደግብር ሞራል ነይሩ ኣሕና እውን ብጣዕሚ ኢና ተሓጒስና ኩሉ ማለት እዩ ስመራ ሙሉእ ማኪና ጌርካ ኸሊልካ ኩሉ ሰብ ከጣቕዓልካ ከሎ ዓብዪ ሓጎስ ማለት እዩ ኣብኡ ነበረስኒ ዋላ ብዚ ነበርናዮ ስኒ ሞር ተሓጒስና ወይ ሞር ኣስተማቒርናዮ ነቲ ዓወት ኣነ ክብል ብናተይ ማለት እዩ ኣብዚ ነበረ ጥዕሚ ምስቲ ናይ ዓወትን ምስቲ ኩሉ ህዝቢ ተሓጒሱ ከጠቓዓልካን ናይ ኩላትና ሓጎስ እውን ኩላትና ብሓንሳብ ክንፅምብሎ ብምኽኣልና ዓበይ ሓጎስ እዩ ነይሩ ዝደገበረልና ኩሉ ደገፍ ድማ ብጣዕሚ ኢና ሕጉስ ሕራይ እሞ ሕቶይ ናወዳእኹ እየ ቢንያም ሕጂ ንሓፂር ዕረፍቲ ኣብ ኤርትራ ኣለኻ ድሕሪኡኻ እቲ ልሙድ ዝኾነ ውድድራት እውን ክትምለሶ ኢኻ ስለዚ እስከ መጻኢ መደብካ በዚ ሻምፒዮን ምዃንካ እታ ክለብ ኢንተርማርሼ እንታይ ዓይነት ኣጠማምታ ባኻ ጌራላ እንታይ ከ መደብ ሓንፂፃ ኣላ ወይ ገለ ዝተዛረበኻ ኣሎ ድዩ ምስቲ ናትካ መደባትካ ደሚርካ ክትነግረና እወ ቅድሚ ምምፃእ እኮ ገለ ቁርብ ድኾነ ሓፂር ኣኼባ ጌርና ነርና ብዛዕባ ንመጻኢ ድውክል ማለት እዩ ብዙሕ ተዘራሪብና እውን ኣብ ፀወታ መደባት ብልክዕ ከምቲ ቀዲመ ድበልኩኻ በቲ ዝሓለፈ ውድድራት ብምዕዋተይ ነታ ጋንታ እውን ዓብዪ ሓጎስ ይኮይንዋ ወይ ተኣማንነት ጌራ ኣባይ ንመጻኢ
ከም ሊደር ጌራ ክትእትወኒ ስራሕ ከም ዘለዋ ከምኡ ድማ ተቐንዲ ናተይ ሓሳብ ደሎ ኣብዘን ዓበይቲ ግራውንድራት ዝበሃላ ካብ 3 ሓደ ክኣቱ ይመደብ ደሎ ተዘራሪብና እውን ዳርጋ ብርጉፅ ኣብ ሓዲአን ክትኣቱ ከም ዘለኒ ወዲእናዮ ኣለና ኣብኡ ኣቲና እውን ገለ ከም ዝናይ ሎሚ ፍሉይ ዓወት ትኸውን ሓደ ስቴጅ ወይ ዝኾነ ፍሉይ ነገር ክነምፅእ ከም ዘለና እውን ተዘራሪብና ስራሕ እውን ከምኡ ደሎ ንበድሕ ሕጂ ደሎ መደባትና ግን ካብ ናይ ዴልኮ ዋላ ዝቕሩ ፍልይ ድብል እዩ በቲ ደረጃ ፀወታታት ማለት እዩ ኣብቲ ወርልድ ቱር ዝበሃል ፀወታታት ስኒ ገለ ሪዛልት ከምፅእ ክኸይድ ከም ምዃኑ ተሓቢርኒ ኣሎ በታ ጋንታ ንበዝሕ ፕሮግራምና ግን ኣብ ዲሰምበር ትሬኒንግ ካምፕ ተኣኪብና ኩሉ መጻኢ መደባትና ንገብሮ እዩ በዚ ሕጂ ሓለፈ ዝገበርናዮ ቁርብ ኣርእስቲ ልዕልና ግን ሞር ተኣማንነት ጌራ ኣባይ ኣብ ፀወታታት ክትከይድ ከም ምዃና ሓቢሮም ኣለዉ ኣነ እውን ተሪፍን ደሎ ብዙሕ ስራሓት ኣሎ ወይ ብዙሕ ፃዕርታት ነዚ መሊኤ ንነብሰይን ኩሉ ጋንታይን ኣብ ዓወት ክንበፅሕ በዓል ተስፋይ ማለት እዩ ስለዚ ዓብ መደብ ፅበይን ኣሎ ንቕድሚት ሕራይ መወዳእታ ኢለካ ነይረ እንዲ ሕጂ ናይ መወዳእታ ሞ ናብ ዞም ንኣሽቱ ተቐዳድምትና ማውንቴን ባይክ ኣሎ ወላ ኣብ ዝተፈላለየ ዲቪዥናት ኣብ ኩሉ ሃገር ንዘለዉ ንዖም ከመልእኽቲ እንታይ ኣለካ ምክንያቱ ቅድሚ 2015 ማውንቴን ባይክ ጌርካ ዓጂብካዮ ማለት ኢኻ ተቐቢልካዮ ማለት እዩ ንበዓል ዓበይቲ ተቐዳድምትና ዳንኤል ተኽላይ ማለት ከምኡ ድማ ምርሃብ ቅዱስ ጊደኻ ኻ ኮይኑ ኣብኡ ዝረኣኻዮ ኣነ ሎሚ ኻ ናባይ ክመፅእ ኣሎ ኢልካ ኣብኡ ዝሰኣልካዮ እዩ ሎሚ ድሕሪ 6 ዓመት ስጋ ለቢሱ ስለዚ እንታይ ኣለካ ንዖም ከመልእኽቲ ትህቦም ራእይ ክህልዎም ይግባእ ይብል ኣነ እወ ኣነ ዋላ ብናተይ ደፍልየ የብለይን ኩሉ ግዜ ራእን ዕላማን ነቲ ሒዞሞ ደለው ውድድር ወይ እንታ ሳይክል ድማ ብኩሉ ነገር ማለት እዩ ዝግባእ ፃዕርን ወይ ዝግባእ ዕረፍትን ገይሮም ኩሉ ግዜ ከዓ ዘይትበፅሖ ነገር ኣይትጎይን ኢኻ ስለዚ ክበፅሖ ኢሎም ሓሲቦም ተጎዮም ኣሕና ዝምፂና ደለና ብሩስኒ ኣነ ብርግፅ ዝመፅእ ዘሎ 4-5 ዓመት ስኒ ካብዞም ደለዉ ንኣሽቱስ ወርቂ ከም ዘምፅኦ ኣነ ርጉፅ እየ ማለት እዩ ስለምንታይ ብጣዕሚ እዮም ንፉዓት ኩሉ ነገሮም ማለት እዩ ስለዚ ተፀዒሮም ተሰሪሖም ብኩሉ ሙሉእ ድሕን ኣወፍዮምሉ እቲ ናይ ስራሕ ግዜኦም ወይ ነቲ ናይ ሳይክል ናይ ግድን ይዓወት ስለዚ ተስፋ ከይቆረፁ ከዓ ንመፃኢ እንዳረኣዩ ብሓቦ ወይ ብኒሕ ክፅዕሩ ጥራሕ ድላቦውን ደይብፃሕ ነገር ከዓ የለን ኩሉ ማለት እዩ ካባና ክርእይዎ ኣለዎ ባሕቂ የቐኒለይ ቢንያም ግርማይ በቲ ግዜ ሂብካ ሙኻት ዝነበረ ውዕሎኻ ከምኡኻ ካልእ ሓፈሻዊ መብሪ ክትበና ፍቃደኛ ስለዝኾንካ ብስመይን ብስም ተኸታተልቲ መደብ ለሰ ስፖርትን ኣዝየ ዘመስግን ክብረት ሃበለይ ይቐኒየላ ራይ ክቡራት ተዓዘብቲ ከምዚ ክትከታተሎ ዝፀናሕኩም ምሳይ ጋሻይ ኮይኑ ዝፀንሐ ኣብ ሻምፒዮን ዓለም 2021 ኣብ ሃገረ ቤልጅየም ዝተኣንገደ ኣብ ናይ ትሕቲ 23 ዓመት ተሸላሚ ብሩር መዳልያ ዝኾነ ተቐዳዳማይ ቤልጅማዊት ክለብ ኢንተርማርሼ ዋንቲ ቢንያም ግርማይ ንሱ ኢና ዝርርብ ክንገብር ፀኒሕና ስለምክታልኩም ኣዝየ ዘመስግን መደብ ለሰ ስፖርት ግን ይቕፅል ሰላም